ሰላማት ደቂ ዓበይቲ፣ መዓላትኩም፣ ንገሌኹም ድማ ሓደራትኩም። ሕጂ ድማ ዝያዳ ኣብነታት ወይ ድማ more examples ናይ relative pronouns ክንሰርሕ ኢና። ሰናይ ምክትታል። Whose turn is to cook? ናይ መን ተራ እዩ ምኽሻን? Which is stronger? ኣየናይ እዩ ዝደልደለ? ኣየነይቲ እያ ዝደልደለት? Which is stronger? That looks fresh. እቲኣ ሓዳስ ዶ ትመስል? እቲ ሓዲስ ዶ እመስል? That looks fresh. Who solved the puzzle? መን ነቲ ገድለ ጸወታ ፈቲሕዎ? ወይ ድማ መን ነቲ ገድለ ጸወታ ፈቲሓቶ? If I am talking about feminine gender. Whom are you considering? Whom are you considering? ንመን ኣብ ግምት ኣእቲኻዮ ኣለኻ? ንመን ኣብ ግምት ኣእቲኻዮ ኣለኻ? ንመን ኣብ ግምት ኣእቲኻያ ኣለኻ? ስለዚ ንስኻ ኣብዚ ነየናይ ወዲ፣ ነየናይ ተባዕታይ ኢኻ ኣብ ግምት ኣእቲኻያ ዘለኻ፣ ነየነይቲ ኣንስተይቲ ኢኻ ኣብ ግምት ኣእቲኻያ ዘለኻ ማለት እዩ። ንመን ኣብ ግምት ኣእቲኽዮ ኣለኺ ድማ፣ እታ ኣንስተይቲ፣ ንመን ተባዕታይ ኣብ ግምት ኣእቲኽዮ ኣለኺ፣ ንመን ኣብ ግምት ኣእቲኽያ ኣለኺ፣ ንመን ኣንስተይቲ፣ ነየነይቲ ኣንስተይቲ ማለት እዩ። Whom are you considering? Whose idea was this? እዚ ናይ መን ሓሳብ እዩ ነይሩ? ወይ ድማ እዚኣ ክብል እየ ማለት እዩ። እዚኣ ናይ መን ሓሳብ እያ ነይራ? ናይ መን ሓሳብ እያ ነይራ? ስለዚ ብክልቲኡ ብተባዕታይ፣ masculine gender ማለት እዩ። እዚ ናይ መን ሓሳብ እዩ ነይሩ? እዚኣ ናይ መን ሓሳብ እያ ነይራ? Feminine gender. Whose idea was this? Which tastes sweeter? ኣየናይ ይምቅር? ወይ ድማ ኣየነይቲ ትምቅር? ትምቅር። If I am considering it as female gender ማለት እዩ። ኣየናይ ይምቅር? ኣየነይቲ ትምቅር? Which tastes sweeter? That occurred why? That occurred why? እቲ ስለምንታይ ተፈጺሙ ማለት እዩ። ወይ ድማ እቲኣ ስለምንታይ ተፈጺማ? እቲኣ ክብል እኽእል እየ። እቲኣ ስለምንታይ ተፈጺማ? ስለምንታይ ተፈጺማ? ስለምንታይ ተፈጺማ? ስለምንታይ ተፈጺማ? እቲ ስለምንታይ ተፈጺሙ ወይ ድማ እቲኣ ስለምንታይ ተፈጺማ? You can choose whichever you want. መብዛሕትኡ ግዜ እቲ ስለምንታይ ተፈጺሙ፣ እቲኣ ስለምንታይ ተፈጺማ ምርጫና እዩ። That occurred why? መን ንሳዕሳዒት ይድሰተሉ? Who enjoys dancing? መን ንሳዕሳዒት ይድሰተሉ? ወይ ድማ መን ንሳዕሳዒት ትድሰተሉ? ትድሰተሉ። ትድሰተሉ። If I am considering female gender፣ መን ንሳዕሳዒት ትድሰተሉ? መን ንሳዕሳዒት ይድሰተሉ? Who enjoys dancing? Whom will you choose? Whom will you choose? ንመን ኢኻ ክትመርጽ? ወይ ንመን ኢኺ ክትመርጺ? Whose is this seat? እዚ ናይ መን ኮፍ መበሊ እዩ? እዚ፣ I'm considering it as male. እዚኣ ናይ መን ኮፍ መበሊት እያ። ኮፍ መበሊ፣ ኮፍ መበሊት። See the difference? ኮፍ መበሊ፣ ኮፍ መበሊት። እዚ ናይ መን ኮፍ መበሊ እዩ? እዚኣ ናይ መን ኮፍ መበሊት እያ? Whose is this seat? Which is lighter? ኣየናይ ዝፈኾሰ? ኣየነይቲ እያ ዝፈኾሰት? ኣየናይ ዝፈኾሰ? ኣየነይቲ እያ ዝፈኾሰት? Which one is lighter? That is for whom? እቲኣ ንመን እያ? ወይ ድማ እቲ ንመን እዩ? እቲ ንመን እዩ? That is for whom? እቲኣ ንመን እያ ማለት እዩ ብሓፂሩ። ከምኡ ድማ who wrote the letter? እዚ ደብዳቤ መን ጽሒፍዎ? እዛ ደብዳቤ መን ጽሒፍዋ? ወይ ድማ እንታይ ክብል ይኽእል? እዚ ደብዳቤ መን ጽሒፋቶ? እዛ ደብዳቤ መን ጽሒፋታ ድማ ክብል ይኽእል እየ። ከምኡ ድማ ሓዳሽ ቃል ኢንትሮዲስ ክገብረኩም፣ እንታዋይ፣ እንታወይቲ ትብል ቃላት ክእትወልኩም እየ። እዛ ደብዳቤ እንታዋይ ጽሒፍዋ? እንታዋይ means መን። እንታዋይ for male gender እዩ እዚ። እንታዋይ፣ እዛ ደብዳቤ እንታዋይ ጽሒፍዋ? እዛ ደብዳቤ እንታወይቲ ጽሒፋታ? እንታወይቲ is for female። እንታወይቲ ጽሒፋታ። Their equivalent። እዛ ደብዳቤ እንታዋይ ጽሒፍዋ? እዛ ደብዳቤ እንታወይቲ ጽሒፋታ? ኦኬ፣ እዚ ኤክስፓንድ ክንገብሮ ንኽእል ኢና። Who wrote the letter? ኦኬ፣ ግን ኤግዛምፕልስ ጥራሕ እየ ዘምፅኣልኩም ዘለኹ። ንስኻትኩም ድማ ባዕልኻትኩም ክድህስስዎ እላበወኩም። እዚ ደብዳቤ መን ጽሒፍዎ? ብዙሕ ኤግዛምፕል ሰሪሕና ስለ ዘለና፣ እዛ ደብዳቤ መን ጽሒፍዋ? ኦኬ፣ እዛ ደብዳቤ እንታዋይ ጽሒፍዋ? እዛ ደብዳቤ እንታወይቲ ጽሒፋታ? Who wrote the letter? እሳቶም ንመን ሓቢሮም? Whom did they notify? እሳቶም ንመን ሓቢሮም? Or እሳተን ንመን ሓቢረን? ንመን ሓቢረን? ንመን ሓቢረን ኢልኩም ኣይተንብብዎ። ንመን ሓቢሮም? ኖ። እሳቶም ንመን ሓቢሮም? እሳተን ንመን ሓቢረን? Whom did they notify? Whose is this project? እዚ ናይ መን ፕሮጀክት እዩ? ወይ ድማ እዚኣ ናይ መን ፕሮጀክት እያ? ናይ መን ፕሮጀክት፣ ፕሮጀክት፣ ኖ፣ እዚኣ ፕሮጀክት እያ። እዚኣ ናይ መን ፕሮጀክት እያ? እዚኣ ናይ መን ፕሮጀክት እያ? እዚ ናይ መን ፕሮጀክት እዩ? Which is more expensive? Which፣ ኣየናይ እዩ ዝያዳ ዝኸበረ? ክገብራ እያ ደሓን እዚኣ፣ ይኸብር ክብል፣ ዝኸበረ፣ ዝኸበረ። እዋ፣ ኣየናይ እዩ ዝያዳ ዝኸበረ? ወይ ድማ ኣየነይቲ እያ፣ እቲ እዩ ዝብል ዘሎ ዝያዳ ዝኸበረት፣ ዝኸበረት። ኣየናይ እዩ ዝያዳ ዝኸበረ? ኣየነይቲ እያ ዝያዳ ዝኸበረት? Which is more expensive? That was said by whom? እቲ ብመን እዩ ተባሂሉ ነይሩ? ብመን እዩ ተባሂሉ ነይሩ? ወይ ድማ እቲኣ ብመን እያ ተባሂላ ነይራ? እቲኣ ብመን እያ ተባሂላ ነይራ? ብመን እያ ተባሂላ ነይራ? እቲኣ ብመን እያ ተባሂላ ነይራ? እቲ ብመን እዩ ተባሂሉ ነይሩ? That was said by whom? Who brought the cake? እዚ ዶልሺ መን ኣምጺዎ? ወይ ድማ እዛ ዶልሺ፣ እዛ ዶልሺ፣ እዛ ዶልሺ መን ኣምጺዋ? መን ኣምጺኡ ዋ? መን ኣምጺእዋ? እሲ እዚ ዶልሺ መን ኣምጺእዎ? እዛ ዶልሺ መን ኣምጺእዋ? Who brought the cake? እዚ ንመን የርብሕ? Whom does this benefit? እዚ ንመን የርብሕ? ወይ ድማ ከም ኣንስተይቲ እንተ ደኣ ወሲድያ፣ እዚኣ ንመን ተርብሕ? ንመን ተርብሕ? ተርብሕ። እዚኣ ንመን ተርብሕ? Whom does this benefit? እዚ ንመን የርብሕ? እዚኣ ንመን ተርብሕ? You can call it ብናትካ ቾይስ፣ ከም ድላይካ ጌርካ። እዚ ንመን የርብሕ ክትብል ትኽእል ኢኻ። እዚኣ ንመን ተርብሕ? Because we can take it as a female or male, it doesn't matter. The meaning is the same. እዚ ንመን የርብሕ? I am considering it as male. እዚኣ ንመን ተርብሕ? I am considering it as female. Whose bike is missing? ናይ መን ብሽክለታ እያ ጠፊኣ? ናይ መን ብሽክለታ እያ ጠፊኣ? መብዛሕትኡ ግዜ ሓንቲ ነገር ክሕብረኩም ነግረ መገደይ፣ መኪናን ብሽክለታን ከም ኣንስተይቲ ኢና ንሓስባ። እዚኣ ናይ መን መኪና እያ ኢና ንብል እምበር፣ እዚ ናይ መን መኪና እዩ ኣይንብል ኢና መብዛሕትኡ ግዜ። ክበሃል እኳ እንተኸኣለ፣ እዚኣ ናይ መን መኪና እያ? እዚኣ ናይ መን ብሽክለታ እያ? ከምዚታት ኢና ንብል። ናይ መን ብሽክለታ እያ ጠፊኣ? Whose bike is missing? Which door is locked? ኣየናይ ማዕጾ እዩ ተዓጽዩ? ወይ ድማ ኣየነይቲ ማዕጾ፣ ኣየነይቲ፣ ኣየነይቲ ማዕጾ፣ ኣሃ፣ ኣየነይቲ ማዕጾ እያ፣ ኣሃ፣ ተዓጽያ፣ ተዓጽያ። ኣየነይቲ ማዕጾ እያ ተዓጽያ? ኣየነይቲ ማዕጾ እያ ተዓጽያ? ኣየናይ ማዕጾ እዩ ተዓጽዩ? Which door is locked? ቀጺለ፣ እቲኣ ንመን ትብጽሖ? That belongs to whom? እቲኣ ንመን ትብጽሖ? ወይ እቲኣ ንመን ትብጽሓ? ትብጽሕ። እቲኣ ንመን ትብጽሓ? እቲኣ ንመን ትብጽሖ? ወይ ድማ እቲ ንመን ይብጽሖ ክንብል ንኽእል ኢና። Okay? If I am considering this, I'm considering this as female. እቲኣ ንመን ትብጽሖ? እቲኣ፣ I mean, that belongs to male ማለት እዩ። And this one belongs to female. እቲኣ ንመን ትብጽሓ? ከምዚ ድማ ክገብሮ ክእል እየ። እቲ ክብል ክእል እየ። እቲ ንመን ይብጽሖ? ንመን፣ ኣሃ፣ ይብጽሖ? ንመን ይብጽሖ ክብል ክእል እየ። እቲ ኢለ ድማ፣ እቲ ንመን እብጽሓ? እብጽሓ። Okay? All this is, I mean, ኩሉ ይበሃል እዩ ማለት እዩ። That belongs to who ክብል ከለኹ፣ እቲ ንመን እብጽሖ? እቲ ንመን እብጽሓ? እቲኣ ንመን ትብጽሖ? እቲኣ ንመን ትብጽሓ ክብል ኽእል። Who laughed last? መን እዩ ኣብ መወዳእታ ዝሰሓቐ? ወይ ድማ for female፣ መን እያ፣ መን እያ መወዳእታ ዝሰሓቐት? ዝሰሓቐት፣ ዝሰሓቐት። መን እያ መወዳእታ ዝሰሓቐት? መን እዩ መወዳእታ ዝሰሓቐ? መን እያ መወዳእታ ዝሰሓቐት? Who laughed last? Who laughed last? Whom do you admire? ንመን፣ እስኻ ንመን ተድንቕ? ወይ ንመን ኢኻ ተድንቕ? ንመን ኢኻ ክገብረላ ክእል እየ ከምዚ። እስኻ ንመን ኢኻ ተድንቕ? ወይ ድማ if I am talking to female፣ እስኺ ንመን ኢኺ ተድንቒ? ተድንቒ። ንመን ኢኺ ተድንቒ? ኣብዚ ክንዝክሮ ዘለና፣ እስኻ ንመን ኢኻ ተድንቕ? እስኺ ንመን ኢኺ ተድንቒ? እስኹም፣ ንዓቢ ሰብኣይ እውን ኤክስፓንድ ክንገብሮ ንኽእል ኢና። እስኹም ንመን ኢኹም ተድንቑ? እስኽን ንመን ኢኽን ተድንቓ? እስኻትኩም ንመን ኢኹም ተድንቑታ? እስኻትክን ንመን ኢኻትክን ተድንቓታ? ኢለ ኤክስፓንድ ክገብሮ ክእል እየ። ንዓኻትኩም ሆምወርክ ገዲፈልኩም ኣለኹ። ቪድዮና ኣብዚ ደው ኣቢልናዮ ኣለና። ይቕሬታ ድማ ንእግረ መገደይ ሓደ ሓደ ግዜ ሲ ጠጠው ኣቢልናዮ ገለ ብሌ ነው። ጠጠው ምባል ቱ ስታንድ ኣፕ እዩ። ደው ምባል ግን ቱ ስቶፕ እዩ። ስለዚ ኣርሙኒ ኢኹም። ደው ኣቢልናዮ ኣለና ክብል ኣለኒ። ደው ኣቢልናዮ ኣለና። እሞ ሰሰናይ ጥዑም ንዓኻትኩም።